ኣባይ ኣሕዋተይ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ትሰምዕዎ ዘለኹም ኣብ ዝተፈላለየ ሜድያ ኣብ ቲክቶክ ብሕልፊ ብዙሓት ሰባት የጠንቅቑ ኣለዉ። ደቅኹም ተጠንቀቑሎም። ሰባት ኣለዉ ኮነ ኢሎም ብሓንሳብ ኮይኖም ዓባይ ማኪና ገይሮም ቆለውዕ ዝደልዩ ማለት እዩ። ሓደ ከማን ኣብ ሓንቲ ትምህርቲ ከምዝን ከምዝን ተፈጺሙ ኢሉ የርኢ ነይሩ ትማሊ። እዚ ከዓኒ ትሰምዕዎ ዲኹም? በቲ ቋንቋና ስለ ዘይኮነ መሊሰ ክነግረኩም ይደሊ። ከምዚኣ ቪድዮ እዚኣ ዶ ክሰርሕ እንዳበልኩ ከኣ ሎሚ ቅነ ብብዝሒ ስለ ከምኡታት ዝመጸ ካብ ዝሓለፈ ሰሙን ሕጂ ኣጋጣሚ ቲክቶክ ውልዕ ምስ ኣበልክዋ ሓደ ቆልዓ ዓዲ እንግሊዝ ጠፊእና ኣሎ ማለት እዩ። ወዲ 13 14 ዝኸውን ማለት እዩ። ኤይት ግሬድ እዩ ዝብል ዘሎ። ኣይ ናይ ክፍሊ ከም ዝነበረ ኣብኡ ጽሑፍ ኣሎ። ኣልሆራ በቲ ስእሊ ከዓ 13 ወይ 14 ይኸውን። ኣየ ናይ ከተማ እዩ ልክዕ ክፈልጥ ኣይከኣልኩን። እዚኣ ቪድዮ እዚኣ ግን ትማሊ እዮም ሰቒሎማ። ዕለት 28 ወርሒ 4 ማለት እዩ። እቲ ቆልዓ ከዓኒ ሰንበት እዩ ግን ጠፊኡ። I don't know፣ ሳንደይ ያ ጠፊኡ ማለት እዩ። ስለዚ ዕለት 26 ጠፊኡ ማለት እዩ። ኣብኡ ከምቲ ኣብቲ ቪድዮ ተጻሒፉ ዘሎ ኣብቲ ኮመንት ድዩ ኣብ ገለ እየ ረኺበዮ። ብዙሕ ክረክብ ኣይከኣልኩን። ብትምህርቲ እዩ ጠፊኡ ይብል ኣሎ፣ ግን እንድዒ ሰንበት ምዃኑ ከኣ ቁሩብ ኣዳናጊርና ኣሎ። ብዘየገድስ ግን ብትምህርቲ ድዮም ኣብ መጻወቲ ከይዶም ድዮም ናብ ዕሩኽቶም እንዳኸዱ ድዮም፣ ኣይ ብዘየገድስ ደቅኻ ኣብዚ እዋን እዚ ቆለውዕ ብጣዕሚ ዓቢ ዓቢ ኣሸጋሪ እዩ ኮይኑ ዘሎ። ከምዚ ማፍያ ዓይነት ተፈጢሮም ኣለዉ። እዚ ኸኣ ብዝተፈላለየ ምኽንያት እዩ። ቀዳማይ ነገር እዚኦም ፔዶፎሊ ዝበሃሉ ኣለዉ። ቆለውዕ ጾታዊ ርክብ ምስ ቆለውዕ ዝደልዩ ማለት እዩ። ባዕሎም ንውልቆም ይደልዩ ይኾኑ ገሊኦም። ገሊኦም ንኽሸጥዎም ኢሎም እዮም። ገሊኦም ንኦርጋን ክሸጡ ኢሎም እዮም። ገሊኦም እቲ ዝኸፍአ ኸዓ ናይ ሸይጣን ስራሕ ኸዓኒ፣ ኩሉ ናይ ሸይጣን ስራሕ እንዲ ንቆልዓ ዘይናትካ ክትወስዶ፣ ግን ናይ ሸይጣን ስራሕ ኸዓኒ ደም ናይ ቆልዓ እንተሰትዮም፣ I don't know፣ ገለ ናይ ሸይጣን ክስታይ ኣሎ። እዚ እንታይ ዝበሃል፣ እምነት ማለት እዩ ያ። ሶ ናቶም እምነት ማለት እዩ ያ። እሱ ከምኡ ኸዓ ኣሎ። እሱ ኸዓ ብብዝሒ ይዛረብሉ ኣለዉ። ተረዲእኹምኒ? ወይ ድማ ያ ሽርሙጥና ይሸጥዎም። ኣወዳት ድዮም ኣዋልድ ብዘየገድስ። ፕሊስ፣ ኣነ ከፍርሓኩም ኢለ ኣይኮንኩን፣ ግን እሞ ደሓን ወደይስ ጎቢዙ እዩ፣ ጓለይ ጎቢዛ እያ፣ ባዕላ ክትከይድ ትኽእል እያ፣ ከምኡታት በይና ክትንቀሳቐስ ትኽእል እያ፣ ገለ ዘይምባል። ጃስት ምስ ኩሉ ግዜ ካልኣይ ሳልሳይ ሰብ ምስኦም ክህሉ ከም ዘለዎ፣ ቆለውዕ እንድሕር ኮይኖም ከማን ካብኦም ክፍለዩ ከም ዘይብሎም፣ በርከ ግሩፕ እንድሕር ኮይኖም ቀሊል ኣይኮነን። መብዛሕትኡ ግዜ እዚ ዝፍጸም በይኑ እንድሕር ኣሎ እቲ ቆልዓ እዩ። ሓደ፣ እሳቶም ከኣ ካብ ብንእሽትኦም ከስተብህሉ ከም ዘለዎም፣ ከምዚአን ዓበይቲ ማኪና በይኖም ብአአን ጥራይ ክሓልፉ ከም ዘይብሎም፣ በርከ ስሕብ ከብልዎም ይኽእሉ እዮም። ተረዲኹምኒ? ብዙሕ ነገር ሰብ እንድሕር ጠጠው ኣቢልዎም፣ ወረቐት እዚኣ እስከ፣ እዚኣ ጽርግያ ትፈልጣ ዲኻ? ቅድሚ ሕጂ ምጽዮ ነይረ እዚኢታት ኩሉ ኣብቲ ወረቐት ሽዑ ዝኾነ ፈውሲ ይገብሩሎም። እቲ ፈውሲ ምስ ተንፈስዎ ከዓኒ ፌንት ይኾኑ፣ ከምዚ ሃላዋቶም ይስእኑ ማለት እዩ። ከምኡ ከማን ዝተፈጸመ ኣሎ። ወይ ዝኾነ ከምዚ ካራሜላ ዓይነት ይህብዎም። ሽዑ ኣብቲ ካራሜላ ግን ገለ ኣሎ፣ እሱ እንድሕር በሊዖሞ እንዳኸዱ ይወስድዎም ማለት እዩ። መቸም ብዙሕ እዩ ዘሎ፣ እዝን እዝን ክትብሎ ኣይትኽእልን ኢኻ። ከማን ከመይ ገይሮም እዮም ዝረኽብዎም? መጠንቀቕታ ግና ይመጽእ ኣሎ። ግሩፕ ምዃኖም፣ ኦርጋናይዝድ እዩ ኩሉ። ተረዲእኩምኒ? ዳርጋ ኣብዚ እዋን እዚ በቲ ቁጽርታት እንድሕር ርኢኻዮ፣ ከም ናይ ድራግ፣ ያ፣ ሸቐጥ ናይ ድራግ እዩ ዝቆጸር ዘሎ። ዳርጋ ክንዱ እዩ ኮይኑ ዘሎ። ተረዲእኩምኒ? እቲ ብዝሒ ገንዘብ ዝረኽብሉ ቆለውዕ፣ ቆልዓስ ሰሪቖም እንድሕር ሸይጦሞ፣ ኣብቲ ስታቲስቲክስ ኒ ዳርጋ ሓደ እዩ ኮይኑ ዘሎ። ስለዚ ስኒ ቀሊል ቁጽሪ ኣይኮነን ማለት እየ። ተረዲእኩምኒ? ሶ እዚ ከዓኒ ብዙሕ ግዜ ከኣ ኣሎ ግዜያት፣ እዚ ከምዚ ሕጂ ግዜ እዩ ከኣ ብብዝሒ ዝፍጸም ኢላ ሓንቲ ብኣሞይ ከምኡ ትብል ነይራ። ስለምንታይ ከኣ ኣብ ከምዚ ግዜ ይፍጸም? ከምዚ ካብ ክረምቲ ናብ ሓጋይ ክንከይድ ከለና ብብዝሒ ይጠፍኡ ቆለውዕ ይበሃል። ግን ኣብ ካልእ መዓልቲ ከማን ይጠፍኡ እዮም፣ ኣይጠፍኡን ማለት ኣይኮኑን። ግን ኣብ ከምኡ ከኣ ዝኾነ ትራዲሽን ኣለዎም እዚኦም ናይ ሸይጣን ዝኣምኑ ዓይነት ማለት እዩ። ከምኡ ትብል ነይራ ሓንቲ ሰበይቲ። እዚኢታት ይበሃል ኣሎ እየ ዝብል እምበር ኩሉ ርግፀኛ እዩ ክብል ከማን ኣይክእልን እየ። ተረዲእኹምኒ? እዚ ናይ ሸይጣን ዝበለቶ ሕጂ ብኣምሆይ ገሪምኒ። ስታቲስቲክ ኣለዎም። ክንድዚ ቆለውዕ የድልዩና እዮም፣ ክንድዚ ድለዩ፣ ክንድዚ ስረቆ ኢሎም ነናድሕዶም ስኒ ክስታይ ይገብሩ ማለት እዩ። ብጣዕሚ እዩ ዝገርም። I don't know እንታይ ክትዛረበሉ ከማን ስኒ ከቢድ እዩ። ብርከ ከምዚ ነቲ ሰብ ከማን ተፍርሖ ዘለኻ ጥራይ ይመስሎ፣ ግን ቁፅርታት ከዓ የርኢ ኣሎ። ኣብ ጀርመን ጥራይ እቲ ስታቲስቲክ ናይ ዝኾነ ሃገር ኣሎ። ኣብ ጀርመን ጥራይ ክሳብ 19,000 ኣብ ዓመት እዮም ዝጠፍኡ። ቀሊል ቁፅሪ ኣይኮነን ሓቀይ። 18 ክሳብ 19 ያ ውሑዳት እዮም ካብኦም ከዓ ዝርከቡ። እንተተረኺቦም ከዓ በሃል ብሂወቶም ድዮም ዝርከቡ እሱ ከዓ ኣሎ። ጭራሽ ዘይርከቡ ግን ይበዝሑ ኩሉ ግዜ። እሱ ጥራይ ዘይኮነ ከዓ እንታይ እዩ፣ እዚ ፔዶፊል ከዓኒ እዚኦም ፆታዊ ርክብ ምስ ቆለውዕ ዝፈትዉ ስታቲስቲክ ኣሎ። ጀርመን ኣብ ካልአይቲ ደረጃ እያ ዘላ ማለት እዩ። ሶ ግን ብዘይገድስ ብየናይ ምኽንያት እዩ ዝጠፍእ ወድኻ ኣገዳሲ ይኮን። ከም ዝጠፍኡ ግን እኹላት ከም ዝኾኑ ክንፈልጥ ኣለና። ይዕበዩ ይንኣሱ። ስለዚ ኣብ ደሓን ጎቢዚኡ ወይ ኣብ ዝቐረባ እየ ዘለኹ ብፍኒስትራ ክርእዮ እየ ገለ ዝበሃል የለን። ካብ ኩሉ ኣይትፈልጥን ኢኻ በየናይ ሸነኽ እዩ ዝመጽእ። ተረዲእኹምኒ? ከምኡ ከማን ደቂ ካብ ካልእ ገዛ ምሕዳር ወይ ንኻልእ ሰብ ቶታሊ ኩሉ ግዜ ሓላፍነት ምሃብ ምስ ዕሩኽቱ ኣሎ፣ ኣብቲ ገዛ እዩ ዝሓድር ገለ ኢልካ ከማን ክትቀስን ኣይትኽእልን ኢኻ ኣብዚ እዋን እዚ። ሳምታይምስ እቲ ሰብኣይ ንባዕሉ ኣቦ ነቲ ሓደ ቆልዓ ከምኡ ክስታይ ዝኾኑ ኣለዉ። ከምኡ ኬስስ ከማን ኣሎ። ተረዲእኹምኒ? ኣብ ካልእ ዘይምሕዳሮም ወዲ ድዩ ጓል ከማን። So I don't know። ሕጂ እዚኣ ከምዚ ቪድዮ ክትሰርሕ ከለኻ ኩሉ ግዜ ብስክፍታ እየ ዝሰርሖ፣ በርከ ፍርሓት ክሕድረልኩም ኣይደልን እየ። ግን ኣገዳሲ ኣርእስቲ ከዓኒ እዩ። ነቲ ሰብ ከዓ ክፈልጦ ኣለዎ። ነዚ ወድና ዝቐተሎ ዮሴፍ፣ ትዝክርዎ እንድሕር ኮይንኩም እያ፣ በዚ ዲስልዶርፍ ዝነበረ፣ ወይ፣ ያ፣ እቲ ቆልዓ ዝተቐተለ ሓደ መንእሰይ። እቲ መንእሰይ ንባዕሉ ሕጂ ኣብ ካልእ ትምህርቲ ኣሎ። ነቲ ቆልዓ ዮሴፍ ዝቐተሎ ኣብ ካልእ ትምህርቲ ኣሎ። ስለዚ ስኒ ካልኣይ ግዜ ሳልሳይ ግዜ ከምኡ እንድሕር ገይሩስ እንታይ ኢኻ እሞ፣ ይገርም እዩ። ኣይተኣሰረን። ኖርማል ከምኡ ቆልዓ እንድሕር ገይሩ እንዳ ፕሳይካትሪ እዮም ዘእትውዎ። እንታይ ከም ዝኾኖ ኣብዚ ቆልዓ እዚ ግን ኣብ ካልእ ትምህርቲ ሽሙ ቀይሩ፣ ስድራ ቤቱ ናብ ካልእ ከተማ ቀይሮም ኣብ ካልእ ትምህርቲ ኣሎ። እዚ ከዓኒ ብዙሕ ሰብ ይቃወሞ ኣሎ። ብርክ ድሕሪኡ ከዓኒ ኣምፅዮ ነይረ ብካልእ ቪድዮ ብዛዕባ እቲ ናቱ ተግባር ከም ጅግነት ኢሉ ከዓ ኣቕሪብዎ ነይሩ። ተረዲእኹምኒ? ጽልኢ፣ ፍሉይ ጽልኢ ኣብ ጸለምቲ ኣለዎ። ሕጂ ንሕና ከዓ ብኩሉ ኢና ንጥቃዕ። በቲ ገሊኦም ዝጸልኡ ጸለምቲ ኣለዉ፣ ብሽም ሕብርና፣ ከምኡ ንደቅና ክገብሩ ይኽእሉ እዮም። ሓደ ካልኣይ ነገር ከዓ በቲ ከምቲ ዝብለኩም ዘለኹ ኦርጋን ዶ ገለ ዶ ናይ ብዙሕ ነገር ተረዲእኹምኒ? ወይ ፔዶፊል፣ ጸለምቲ ቆልዑ ዝደልዩ። So ብዙሕ ምኽንያት ክኸውን ይኽእል እዩ። ማለት ብጽልኢ ድዩ ብኻልእ ድዩ ብዘየገድስ፣ እቲ ከምኡ እንድሕር ወሪድካ ግን ብጣዕሚ ዘይወፅእ ጣዕሳ እዩ። ብኻ ምስኡ ነበርኩ፣ ብኻ ተጠንቀቅኩ፣ ብኻ ኣካይደዮ፣ ብኻ ሙሉእ ህይወትካ ክትሳቀ ኢኻ ማለት እዩ። ስለዚ ቅድሚ ሕጂ ከማን ኣምፅአ ነይረ ኣብ ካልእ ቪድዮታት ረኣይዎ ሞኒ እቲ ኣብ ፕሌይሊስት፣ እንታይ ትርእይዋ ፕሌይሊስት፣ ስድራን ፍቕርን ኣብኡታት እዩ ዘሎ ከምዚ ዓይነት ቪድዮ። መኣስ እዩ ከዓ ዝያዳ ኣብ ካልእ ቪድዮ ገሊፀ ኣለኹ። ከመይ ክኾኑ ኣለዎም እቲኦም ቆልዑ ኮሎ ገና ከማን ስኒ ክትምህሮም ኣለካ እንታይ እንታይ ክጥንቀቁ ከም ዘለዎም። ኮርስ ኣሎ ከምዚ ፕሪቨንሽን ናይ ከምኡታት ከማን ሕተት ኢኹም። ሶ እዚኢታት ኣገዳሲኡ። ከምኡ ከዓ እዚ ትሬካ፣ እዚ GPS ትሬካ ብቐሊሉ ኣብ ኢንተርኔት ክትረኽቦ ትኽእል። ኣብ ካልእ ቪድዮ ገሊፀ ኣለኹ። ኣብ ታሕቲ ከማን ፅሕፈልኩም ኣለኹ ኣብቲ ኮመንት ሴክሽን ኣብቲ ሓንቲ ቪድዮ ስኢታት ፈትሽዎ ፕሊስ። መሊሱ ምድጋም ከይኸውን እዚኣ ቪድዮ ከዓ መሊሳ ከይትነውሕ። Thank you። እዚ ቆልዓ ከዓኒ I hope ክርከብ ቀልጢፉ እምበር፣ እዚ ብጣዕሚ ከቢድ እዩ። ካብቲ ዝኸበደ ጉዳዩ ወድኻ ወይ ጓልካ ክትጠፍእ ከላ። Thank you። Bye።